ፊሊሽነይ፣ እንኳዕ ደጊመ ረኣኹ። ደጊምና ክንራኸብ ስለ ዝደለኹ እንድየ መፂአካ ሲያርኪ። ናፊቐካ። ኣይ ከማይ ኢና ትብሊኒ። ይፈልጥ እየ ከም ዝረኽቦ። ተረኺበዮ ግን ክቐትሎ ጥራይ እየ ዝኽእል። ኣታ ቶሚ ሓወይ፣ ንእሽተይ እንዶ ርግእ በል። ንምንታይ ኢኻ ሕማቕ ሓሳብ ትሓስብ? እዋ፣ እዚ ኩሉ ክዛረበኪ ዝጸናሕኩስ ኣይተረደአክን ማለት ድዩ? ጥራይ ንስኻ ኣይትፍራሕ፣ ወሳኒ ኩን። ንቶማስ ከኣ ባዕለይ ጽቡቕ ገይረ ክረድኦ እየ። ኖ፣ ኖ፣ ደሓን ገነተይ። ንስኺ ምስኡ ዘዛርብ የብልክን። እቲ ክግበር ዘለዎ ባዕልና ክንገብሮ ኢና። ወረ ዘኪርናዮ ከለና እሞ ክድውለላ ሽዑ ቀስ ኢልና። ኣቲ ቢለይ ቀስ ኢልኪ ድውልላ። ባ፣ ኣነ ናፍቖት ዘይውጻእክለይሲ። ቅድም ኣነ ንስኺ ናፍቖትና ነውጽእ እሞ ቀስ ኢልኪ ደሓን ድውልላ። ሓፍተይ ተመሊስኩማ ዌል ኤንድ ጉድ። ተዘይኮይኑ ግን ሕጂ እውን ኣነ ዝገብሮ ነገር። ኣታ ንዓይ ትፈክረለይ? ትገብሮ ነገር ተለካ ኪድ እንዶ ግበሮ። ሕጂ እውን ደጊመ ክነግረካ እዚ ጉዳይ ንዓይ ይምልከተኒ። ይምልከተካ እዩ። ስለ ዝምልከተካ እየ ምሳኻ ዝዘራረብ። ዋታ ሰብ ኣይትሰምዕን ዲኻ? ኣይትፈክረለይ። ደሓር ካብ ከምዚ ተበጺሕካ ኣነ እውን እኮ ዝገብሮ ኣለኒ። ሳልሰይቲ ንብሌን ብዛዕባይ ወይ ከዓ ብዛዕባ ሉና ዝኾነ ተነጊርኩማ እዚ ንህይወትኩም እንታይ ትሓልያ ዘሎ? ለካ ተጠቂምካለይ ኢኻ። ኣነ እየ ምሳኻ፣ ኣብ ጎንኻ፣ ብቕድሜኻ፣ ብድሕሬኻ ነይረ እምበር ለካ ንስኻስ ኣብ ሙሉእ ህይወተይ ምሳይ ኣይነበርካን። ዝኾነ ግን ደሓን። ንእሽተይ ውራይ ግበር እሞ ፈታዊኻን ጸላኢኻን ከተለሊ እንድዩ። ቴንክ ዩ። ስለቲ ዝነበረና ግዜ ካብ ብጣዕሚ እየ ዘመስግነካ። ኣታ ያሩ።